ናይ ጴጥሮስ ጽላሎት እግዚአብሔር ብርሃነይ በቃልኻ ብርሃኔ ረኽመድ ሓኒተይ ድምፅኻ ስማዓኒ ኣብ ዓለም ዝተግሃደ ሓቀኛ ብርሃንኻ ጎይታ ብርህለይ ኣብ ልበያቲኻ ሓደ አቦ ብተመስጦ ኮይኖም እናጸለዩ እዮም ሃንደበት ካሊ አቦ መጽዮም ብቁጥዐ ጸሎቶም አቋረጽዎም አታደፋር ከመይ ናብ ፀሐይ መውፂ ምብራቅ ገጽኻ ዘይርኻ ትጽሊ በሎ ዘይ ትጽሊ በሎ እቲ አቦውን ንስኻ ፀሐይኻ አለሽ ናተይ ፀሐይ ጽድቅ ክርስቶስ ግን መውጽኢ መእተዊ ዘይብሉ ፀሐይ ኢሉ መለሰሉ በሐቅውን ክርስቶስ በነብይ ሚልኪያስ ከምዝ ተነገረሉ ንዝፈርሕዎን ዘአምንዎን ዝወጽእ አማናዊ ፀሐይ ጽድቅ እዩ ናብ ፀሐይ ዘይርና እንትንጽሊ አባ ጊዮርጊስ አኮዘ ንጽሊ በቅድመ ፀሐይ አላ ዘያሰርቆ ለፀሐይ ከምዝበሎ ናብ ፀሐይ ዘይኮናስ ናብ ፀሐይ ዘውጽእ ኢና ንጽሊ ኢየሱስ ክርስቶስ ፀሐይ እዩ መንበስ በስትኻ ዝወቅዕ ኃይሊ ዘደንዝዝ ናብ ሕማም ዘብጽሕ ፀሐይ ዘይኮነ ኃይሊ ፈውሲ ዝህብ ፀሐይ እዩ ቅዱስ ጴጥሮስ ኣብ ግብሪ ሐዋርያት ከም ዝተጻሐፈ ሕሙማን በጽላሎቱ ይፈውስ ነይሩ በዚ ምኽንያት ሕሙማን ብዝሓለፉሉ መንገዲ ሰሪዖም ጽላሎቱ ጥራሕ ንክዕርፍ ይገብሩ ነይሮም ናይ ጴጥሮስ ጽላሎት ታይ ዝተፈለየ ነገር አለው ምንም ዝተፈለየ የብሉን እኳ ዳስ ዓሳ አስጋሪ ኣብ ዝነበረሉ ጊዜ ምስ ኣሕዋቱ ዓሳ ከስግሩ ከለው ጽላሎቶም ናብቲ ማይ ዓሪፉ ዓሳ ከየህድመሎም ብለይቲ ምጽማድ ይመርጹ ነበሩ እግዚአብሔር ብርሃነይ በቃልኻ ብርሃኔ መድኃኒተይ ድምፅኻ ስማዓኒ ኣብ ዓለም ዝተግሃደ ሓቀኛ ብርሃንኻ ብርሃነይ ኣብ ልበያቲኻ بفጹም ብርሃንኻ ንሰላም ስዕሮ ኣምላኸይ ባኻን ኩሉ ሰግሮ ምስጉን ፈጣሪ መድማዲ መንገደይ ፍቅርኻ ክኸድ ጎይታ ያብረህለይ እግዚአብሔር ብርሃነይ በቃልኻ ብርሃኔ መድኃኒተይ ድምፅኻ ስማዓኒ ኣብ ዓለም ዝተግሃደ ሓቀኛ ብርሃንኻ ጎይታ ያብረህለይ ኣብ ልበያቲኻ ናይ ጴጥሮስ ጽላሎት ታይ ዝተፈለየ ነገር አለው ምንም የብሉን እኳ ዳስ ዓሳ አስጋሪ ኣብ ዝነበረሉ ጊዜ ምስ ኣሕዋቱ ዓሳ ከስግሩ ከለው ጽላሎቶም ናብቲ ማይ ዓሪፉ ዓሳ ከይህድመሎም ብለይቲ ምጽማድ ይመርጹ ነበሩ ሕጂ ግን ዓሳ ዘህድም ዝነበረ ናይ ጴጥሮስ ጽላሎት ካብ ዓሳ ሓሊፉ ምእመናን ከጽምድ ጀመረ ናይ ጴጥሮስ ጽላሎት ካብቲ ናይ ቀደም ጽላሎቱ ብምንም አይፍለይ ዝኹሉ ሕሙም ክፍውስ ዝኻለ ግን ጽላሎቱ ተቀይሩ ዘይኮነ እቲ ዝዓረፈ ፀሐይ ተቀይሩ እዩ እቲ ፀሐይ ክርስቶስ ኢየሱስ እዩ እቲ ዝፍውስ ጽላሎት ዝተፈጥረ እቲ ሓቀኛ ፀሐይ ክርስቶስ ኣብ ጴጥሮስ ስለ ዝዓረፈ እዩ እቲ ሓቀኛ ፀሐይ እንተዓርፈና እቲ ሓቀኛ ፀሐይ እንተዓርፈና ንሕና ተፈዊስና ንኻልኦት ንፍውስ ናቱ ብርሃንን ሙቐትን እንተዓርፍካ ናይ ሓጢያት ገመድኻ ቀስ ብቀስ ይፍታሕ ብድሕሪኡ ሓሙስ ምሸት ሓዊ ናሞቕካ ሰለስተ ጊዜ ዝክሓድኻዮ ፀሐይ
ناتو موقت مسموكايو أب قدم 3000 سب تمسكرلو نغلقل قص خاون تسكللو نعو مويقكا بصلالوتخا نخالو تترف كاب قالخا تفلي وتي بالله بزيكا برهانكا مرايا يكل እግዚአብሔር ብርሃን አምላከ ብርሃና ስሙ ማውሽተይቶም ሕያዋን ቃላ ሀብታም በሀብቱ ሰራሒ ብጥበቡ ተናጋሪ ብቃሉ ጉልበተኛ በጉልበቱ በዓል ስልጣን ብትእዛዙ ከውግሖ ዘይኽእል ለይትና ዘውግሐኻ ንስኻ ኢኻ ክርስቶስ ኢየሱስ ንጸልማት በቃልካ ትእዝዞ ንኹሉ ፍጥረት ተብርሕ ፀሓይ ንስኻ በይንኻ ኢኻ بجبرنا ما بزي سلمات خالي أي مترأين أي خوني حنت معلتي ناي سكندات عدمون أي مهلونان أبي هوتنا حنت معلت انتوسخ بنايكا محرتي بفتون برهانكا نزلا مسعرو أملاخي باخان خلو سقرو خبور فتاري مدمادي من قدي فبرخاك خير قويتا يبره لي ناي هيوتنا صحي أي وقحي زبلنا يوم مشتات وقحهم أي حلفوا زبلنا يوم جزيات حلفهم أي خدوا زبلنا يوم معلتات بإدخا أشاكر خانا نسخا هيوتنا نار أخلنا زمزنا خفو نجر خلو نار حكالنا كسب خزلنا كندي زي حلف زمسنو معلتات كندي زي وقح زمسل سلمات بأخا وقحو كريستوس يسوس فسيسو بزي ودع محرتخا نحنا دقخا دويلنا إنامو نمسجنكا بعيننا كابنريو سلمات حليفو ناي هيوتنا سلمات زقففخا عروعت حاتيات وسيدخا ناي صدقي خدان زخدن كانا مهوتاتنا ريخا أب سمايات زورد خالنا مدفعنا أحزينوكا كتقلشنا زمتاخا حمامنا زفوس بزيكاخا كم زي اللفليتكا مدحاني تخوين كانا أب مدر زتقلسخا زتسغلكا قويتانا مدحانيتنا يسوس كريستوس كبري نعاخا يخون فغري زراوي كرانيو زراي عينو كبر هالو نزتمني نعور لونجينوس بران زهار كيو بمسكن كبرهان لبي ملايو كريستوس جن كما يزبل صحايو صحاي زي سلامة صحاي فرقا زي فلت صحاي ليتي زي يسألمتو صحاي صحاي بعلا اتموقو صحاي نسو كريستوس يسوس سوات لا سوات لا سوات لا